ቀሊል መጻይ ቀሊል መጻይ ቀሊል ሰላም ዘኸበርከንን ዘኸበርኩምን ተኸታተልቲ ቀሊል መጻይ እዛ ቀሊል መጻይ ኣብ ስሪሄች ሚራ ፕሮግራሽን ተማሃላለፍ ኮይና ብሕስ ክንያት በዓልና ፅነት እናበልና ከምቱ ትሕሰና ንሎም ሒዝናኩም መፅና ዘለና ዕዱብና ኤርትራዊ ተቓዳዶ መጉያ እግሪ ኣብ ዓዲ እንግሊዝ ፓውሎስ ራፍኤል እዩ። ፓውሎስ ራፍኤል ካብቶም መኩርታት ስፖርቲ እንታይ ኮን ይብለና ይኹን ምሉእ ትሕዝቱ ናብኹ ብሎኩም እየ። ሰላም ምክትታል ቀሊል መጻኢ ቀሊል መጻኢ ቀሊል ደጊምና ሰላም ተኸታተልቲ ቀሊል መጻኢ ከምቲ ኣብ መእተዊ መደብና ዝገለፅናዮ ንሎሚ ሒዝናኩም መፅና ዘለና ዕዱብና ኤርትራዊ ተቓዳዶ መጉያ እግሪ ኣብ ዓዲ እንግሊዝ ፓውሎስ ራፍኤል እዩ። ፓውሎስ ራፍኤል እንኳዕ ድሓን መፅኻ ያለ ፓውሎስ፣ ዕድሜና ኣኽቢርካ ግዜኻ ሰበይካ ናብዚ ምውፃእኻ ብሽመይን ብሽም ተኸታተልቲ ቀሊል መጻእን ብሽም መሳርሕተይን ከመስግነካ ይፈቱ። እንኳዕ ድሓን መፅኻ ኣነለ ሰም ብክብረት ዝዓደምኩም ብጣዕሚ መስግን ደ ቴንኪ ፓውሎስ። ፓውሎስ እስኪ ፓውሎስ መን ንተዓዘብትና ኣላለየና? ኣነ ጳውሎስ ስራፍኤል ይበሃል። ኣብ ለንደን ኣቕመጥ ብጉያ ድማ ይነጥፍ ማለት እዩ። ኣትለቲክስ ይነጥፍ፣ ኣብ ነዊሕ ሜትሮ ይነጥፍ ማለት እዩ። ብጎንጎኑ ድማ ትምህርተይ ይገብር ማለት እዩ። ብስፖርት ሳይንስን ቢዝነስ ማኔጅመንትን ዓሚ መሪቐ ነይረ። ሎ እስኪ ብስፖርት ኣትለቲክስ ዋለ ንሪኻ ብዛዓዲ ከምኡውን ጎንጎኑ ከዓ ናይ ትምህርቲ ጉዳይካ ወዲእካ ኣብ ዝሓለፈ 2020 ከዓ ግራጅዌት ጌርካ ንክልቲ ከመይ ጌርካ ማነጅ ትገብሮ ነርካ? ማለሲ ቀሊል ኣይነበረን ግዲኡ ማነጅ ክትገብሮ፣ ግን ማለሲ ገብሮ የ ተልካ ግበር እዩ። ማለሲ ሰዓትካ ፅሙ ጌርካ ትቀመሎ ክትክእል ኣለካ። ማለሲ ታይም ናትካ ዘለካ ፕሮግራም ጌርካ ፕሮግራም ኣውፂኢካ ማለት እዩ ትቀመሎ ክትክእል ኣለካ። ካልኣይ ነገር ድማ ምስቶም መምሃር ናትኩም ናትካ ፕሮፌሰራት ምስኦም ምዝራብ ማለት ኮርስ ወርካ ንኣብነት ናባሽ ኣብ ካልእ ቦታ ውድድር ኣሊካ ናብ ካልእ ቦታ ትከይድ ትኸውን ትኽእል፣ ግን ምስኦም ተዛሪብካ ማለት እቲ ግዜ ክናውሑልካ ድዩ ሓደ መዓልቲ ተሓባበሩካ እዮም። ንስኻ እንታይ ተሪኦም ኻ ተሓባበሩካ እዮም። ካብ ምንታይእዮምናኣብምንታይእዮም ክቀንዲ ኣቶኪም ንሕግዞካ ሕጂ ማለት እቲ ኣሰልጣኒ ናይቲ ዩኒቨርሲቲ ኣብቲ ዩኒቨርሲቲ ዝነበር ኮነ ኣብነት ሕጂ ቶም ዩኒቨርሲቲ መዳልያ ክንወስድ ብጣዕሚ ተፀባይነት ስለ ዝነበሩ ማዋነ ብዙሕ ድማ እንታይ ሞ ስለ ዝብና ነበሩ ምሻሎ ፕሬሽር ነርና ማለት ከምዚ ሰሙኹም ቶም ዓበይቲ ጎየት ዘለኹም ኣብዛ ዩኒቨርሲቲ ክትፅቡቅ ተሓጋገዘኩም ኢና ይብሉና ነይሮም። ካልእ ድማ ሓገዝ ይገብሩና ነይሮም ማለት እዩ። ፋይናንሽሊ ማለት ይሕግዙና ነይሮም። ሕጂ ዝኾነ ሓገዝ ዘለኩም በቶም መምሃራን ክንሽፍረልኩም ዝኾነ ዘሎ ንና ነይሮም። ሕጂ ገሊኡ ድማ ኣብቲ ትምህርቲ ከቢድ ነገር ማለት እዩ። ኣብቲ ትምህርቲ ንስኻ ድሓረ ድሕሪት ከይትምለስ መለሲ ዝኾነ ይዛረቦም ንዕኦም ማለት እዩ። ሕጂ ይፈልጡና ነይሮም ማለት እዩ። ኣነ ማለሲ ከድካ ተሓቶም ኣይትኽእል ኢኻ ኣነ ከምዚ እሞ ከምዚ ግበሩለይ ማለሲ ሓንቲ ኣድቫንቴጅ ይብልካ እቲቶም ኣሰልጠንቲ ይነብርዎም። ካልኣይ ድማ ንስኻ ድማ ክሪኡካ ኣለዎ ንፉዕ ተምሃራይ ከምምኳንካ ማለት ኩሉ ዝበሉካ ብዝከኣለካ ክትገብሮ ክትፍትን ኣለካ። ንክልቲ ሕጂ ማዕረ ማዕረ ንክትከይድ ከለካ እስኻ ናትካ ብቕዓት ክፈት ክእሉ ኣሎዎም እወ ማለት ክሪኡካ ኣለዎም። ከምስለ ዝተባሃል ኢልካ ክድቀሳይ ትክእል ኢኻ ወይ ሌክቸር ሚስ ክትገብር የብልካ ኩሉ ሌክቸር ክትከይድ ክትክእል ኣለካ ማለት ብዝከኣለካ ኩሉ ሌክቸር ከትከይድ ክትክእል ኣለካ። ካልኣይ ነገር ድማ እንተይ ማለት ሓደ መዓልቲ 80% ኮ ትገብሮ ይኸል፣ ግን ሓደ መዓልቲ ምስቲ ፈተና ግዜ ክመፅእ ከሎ ገለ ቁሩብ ክከብድ ይኽእል ማለት እጂ ዝኾነ ሓገዝ ተደሊካ ዲኻ ወይ ቁሩብ እቲ ኣሳይመንት ሓደ ክልተ መዓልቲ ፀኒሐ ክገብሮ እንተይልካዮም ዴድላይን ማለት ክናውሑ ክናሕ ተደሊካ ይሕግዙካ እዮም ማለት እዩ። ፖል ኣብ ትምህርቲ ኮልካ እንታይ ፀገማት ኣጋዲምካ ይፈልጥ ማለት ከም ሰብ ሕጂ ምሻለካ ኣትለቲ ናይ ውድድር ግዜ በበዒ ክትብ ከሉካ እንደገና መሊሽካ ከዓ እቲ ናይቲ ፈተናታት ግዜ ከዓ ተቀራርብ ክንክእሉ ኣብዚተ እንታይ ዓይነት ፀገማት ኣጋድመካ ወይ ከዓ ከምዚ ጋጢሙ ነሩ ብከም ዝፈትሐየ ትምህርቲ ማለት ብዙሕ ፕሬሽር ነይሩ ማለት ከምዚ
ኤግዛም ግዜ ክመጽእ ከሎ ካልኣይ ነገር ድማ ትሬኒንግ ክትገብር ከለካ ማለት እቲ ትሬኒንግ ድማ ብጣዕሚ ከቢድ ስለዝኾነ ሓደ መዓልቲ ዕረፍቲ የድልየካ ንስኻ ማለት ዝከኣል ዕረፍቲ የድልየካ ዝከኣል ምግቢ ክትበልዕ ትክእል ኣለካ ነቲ ውድድራት ክትዋረደር ማለት እዩ እጅስ ሓደ መዓልቲ ማለት ይደኽመካ ንኣብነት ሕጂ ማለት ይዕሪኻ ተደኽምካ ከም ትድልለ ሓደ መዓልቲ ኣሳይመንት ካ ክትገብሮ ይትኽእል ወይ ድማ ምሻሎ ተምሲ ወይ ንብላብሬድዩ ክተፀኒዕ ኢልካ ገለ ማለት እዩ ንጎ ድማ ትሬይን ኣለካ እጂ ንጎ ንክትከይድ ሓደ መዓልቲ ማለት ክንትድለ ሰዓታይ ክትቀስና ግን ኩሉ ናይ ግዜያዊ ናይ ሓፂር ግዜ እዩ እቲ ሽግራስ ሓፂር ግዜ እዩ ሓፂር ግዜ እዎ ናይ ሓፂር ግዜ ማለት ክትፅመም ክትክእል ኣለካ ማለት እዚ ክትገብሮ ተደሊካ ክትፅመም ክትክእል ኣለካ እንታይ ክትገብረ ክትገብረ ሴካስ ከም ትገብሮ እዋእዋዓወት ትኳና ፅፈልካ ዋና ፀፈሉ ኢኻ እዋ ማለት ንስኻ ጥራይ ስትረስ ተይምግባር ማለት ስትረስ ተገርካ ሓንቲ ክትገብር ኣይትኽእል ኢኻ ብዝከኣለካ መጠን ክትፅዕር ትክእል ኣለካ እስኪ ፖል ናብዚ ኣትለቲክስ ክትሳተፍ ስኽኣለካ ወይ ክትዋዳደ ዝጀመርካሉ ግዜ ካብ ምንታይ እዩ ዓዲ ኔርካ ሊኹም ተውህቦ ናይ ስፖርቲ ዋላስ ኣብዚ ዓዲ መፅኸኻ ናይ ውድድር ብያግሪ ጀሚርካ ማለት ኣብ ኤርትራ ኮ ናይ ስፖርት ናይ ጉያ ገለ ጎየ ይፈልጥ ነ ማለት ናይ ኩዕሶ ይፃወት ነይረ ኣብዛ ዓዲ ምስ መፅኹ ድማ ቀንዲ ተገዳስነት ዝነበረኒ ኩዕሶ ገለ ነይሩ ማለት እዩ እጂ ኩዕሶ ድማ ናይ ክለብ ናይ ገዛውትና ነይሮም ኣብ ዋኣቴ እናብ ዋላ ናብ ማለት ዋላ ቸልሲ ኣካዳሚ እውን ከደ ቸልሲ ኣካዳሚ ኣብ ዓዲ እንግሊዝ ማለት እዩ ሕጂ ማለት ኣብቶም ሕጂ ቸልሲ ኣካዳሚ ኣለዉ እታ ቀዳመይቲ ጋንታ ድማ ኣላ ሕጂ እቲ ቦታ ሓደ እዩ ነይሩ ማለት ኣብ ትሬን ዝገብረሉ ነበርኩ ማለት እዩ ሕጂ ቶም ዓበይቲ ፀዋት ነሮም በዓል ፍላንክራባርድዮም ጆን ቴሪ ገለ ንሪኦም ነርና ማለት እዩ እቶም ኣካዳሚ ድማ በብዕድሜኻ ማለት እዩ እንታይ ሞ ነሩ ማለት እዩ ሕጂ እቲ ኣካዳሚ ቁርብ ንዓይ እንታይ ረኪበ ቁርብ ከቢድኒ ማለት ከመይ ክብልካ ኣለዎ ከምዚ ርሑቅ ቦታ እዩ ነሩ ካብ ለንደን ወፃኢ ነሩ ዳርጋ ክልተ ሰዓት ወፃኢ ሕጂ ኩሉ ሻዕ ይኸይድ ነረ ትሬን ክገብር ገለ ማለት እዩ ሕጂ ኣይቀፀልክዎም ብሓፂሩ ኣይቀፀልክዎም ብዙሕ ጎኑ ድማ ኣብ ትምህርቲ ድማ ናይ ኣትለቲክስ ገብር ነረ ኣብ ናይ ኣትለቲክስ ማለት ሰባት ውሒድዎም ክትመፅእ ትኽእል ዶ ገሌላሕኒ ማለት እዩ ተምህምር ማለት እዩ ኣብኡ ከይደ ኣጋጣሚ ተዓዊተ ትውድድር ማለት እዩ ትሬን ገይረሉ ይፈል ኩሉ ትገብሮ ነርኩስ ናይ ኩዕሶ ትሬን ነይሩ ግን ማለት ቶም ተገዳስነት ገይሮም ቶም ትምህርቲ ሰደካ ናይ እንግሊሽ ስኩል ዝበሃል ነሩ ናይ ዓብ ውድድር ማለት እዩ ካብ ዝተፈላለየ ሃገራት መፁ ኣብ ውድድር ከይደ ማለት ክልተ ወርሒ ትሬኒንግ ገረ ክልተ ወርሒ ገይረ ኣብኡ ተዓብዩ ተጋጣሚ ማለት እዩ ሕጂ ብጣዕሚ ዓብይ ደገፍ ነሩ ናብቶም ትመምሃራን ብጣዕሚ ምሻሉ ፅቡ ጌርካ ቀፅሎ ገለገለገለ ኢሎም ሽዑ ድማ እታ ውድድር ነይሩ ኣብ ኣየርላንድ ነይሩ ማለት እዩ ውድድር ናይ ኩሉ ናይ ትሕቲ 18 ነይሩ እወ ትሕቲ 17 ዕድመ ነይሩ ናይ ውድድር ማለት ናይ ኣብ ኣየርላንድ ማለት እዩ እወ እሱ ድማ ኣጋጣሚ ተዓዊተ ማለት እዩ ኣብኡ ድማ ብጣዕሚ ስዒረ እያ ማለት እዩ ኣብቲ እንግሊዝ ስኩል ካልኣያ ኣትያ ነረ ኣብቲ እንታይ ናይ ኣየርላንድ ምስከትካ ግን እወ ተዓዊትካ እወቀዳማይ ወፅያ ማለት ኣብቲ ካልኣይ ወፅያ ነ ሓደ ወዲ ስዒር ነሩ ማለት ተመክሮ ዘይምህላው ጥራይ ግን ምሻሉ እወ ኣብቲ እንታይ ሞ ኣብቲ ኣየርላንድ ስኮርቲ ግን ኣጋጣሚ ማለት መወዳእታ መፅያ ኣነ ስዒረ እዩ ማለት እዩ እጂ ብጣዕሚ ማለት ሽዑ ብጣዕሚ ፅቡ ገይረ ብዙሕ ሰባት ተላለየውን ብከምኡ እውን ሓገዝ ነርኒ ማለት ዕጥቂ ክቡሃ ጅምሩ ገለገለ እጂ ናብ ኣየርላንድ ክትከይድ ከለ ካብቲ ዕድመ ድማ ዕርፊ ብኣየር ጌርካ ናብ ውድድር ይብልካ ናብ ኣየርላንድ ክትከይድ ከላ ዓብ ነገር እዩ ነሩና መጀመርታ ነይሩዎ ሕጂ ናብኡ ድሂበ በቃ ሓፂሩ ኣነ ብዚ ንፉዕ ሞ ኣብዚ ክፀቅጠ እየ ዝብላ ተሓሳስባ ገይረ ማለት እዩ ፖልሓወይ እስኪ ክመልሰካ እስኻ ሓንደ በቲኻ ኣቲኻ ንኣትለቲክስ ሓሲብካ ደኩካስ እስኻ ቀንዲዕላምኻስ ኣብ ናይ ኩዕሶ እግሪ ኢኻ እዎ ኩዕሶ እግሪ ዝኮን ኩሉ ምክንያት ድማ ኣጋጣሚ ሓወይ ነይሩ ማንታይ ኣለኒ ስሙን ኮሚኖ ጠፊ ማለት ውሕድ ሰብ ኣለና ሞ ንኸይድ ብሓንሳብ ንዓናይ ገለ ኒ ማለት ኣነ ከይድ ኒ ገለ ዩ ንዓናይ በጃሃወን ሓደ ሰብ የለን ናይ እንታይ ዝገብር ገለ ኒ ማለት ኣነ ሸዑቡ ምስከልኩ ኣጋጣሚ ተዓዊተ ማለት እዩ ምስ ተዓወትኩ በቃ እታ መምህር ድማ ተዓዊትካ ኢካ ምዕዋ ጥራይካ ሰዓትካ ብጣዕሚ ፅቡቅ እዩ ናብዚ ናይ ናሽናልስ ክትወካ ክእል ኢላት ኣብ ናይ ዓዲ እንግሊዝ ማለት እዩ ናይ ናሽናል ኮምፒቲሽን ሰዓታት ተሃርመሎ ክትወካ ክእል እዩ ደይትመፅእ ገለገለ ማለት እዩ
شوي دما أبو خير دما أو قات أم دما ساسة عتيا ساسة مسوات هو دما تي نا إنترناشونال نيور مالتي كلنا هجرات كا نعد إنجليز نيرا أو دما كلا مسوات هو دما تي عند دما تعود هو مالتي حجي عبنا كورس بيرهم لس بركة ناي كلب تعيش بتشيلسي أكرم تعمل أمريكا عب قانتا تشيلسي ولا مزح دم على هو بس إنك راح تطلع حاجة فيها هو ما ل نو بس بتنك راح يكون تايلوم نيم أسيلكا عب تشيلسي مسكركو أربعة تور حترين مسومجرا أربعة تور حترين مسومجرا أجي توم مسايز نوبرو تتسعات بتعمل فعدة تسعاتني هو ما لجي كاب عد إنجليزي رايك يكون مسيح هذا كاب سفلا لي قال يوم كاب فرانس نيروم قال يوم كاب بلجيم نيروم فعدة تسعات مالي أجي تايلوم أبزا مستمانجر مالتي أربعة تور حين مسكركو أربعة تور حين مسكركو مسوم أجيب زه ساعة زيادة ساين كن قبل كاين خلنا ما لسك نفر ما كاين خلنا ما لسك زخون أخذ فريق قبل كاين خلنا زخون تايم قبل كاين جين مست أتيل كام زيوم سيل كات أتيل كات رين تجيركا من سنة ساين كن قبل كاين خلنا ما لسك نفر ما كاين خلنا ما لسي شو رايكونن يمكن نفر ما كاين خلنا جين ورحنتي كفلول كاني ما لسي توم ساين قبل رح تشتاد قبل لك أربانتي توم ساين زلوا قال يوم حجي كل يخفر له ما لسنا يترينهم ديو قال كل ما لسي دايمون يرو مال زغونا فاسيليتي زو سو ساتم سي ب تيغان تاي يخفل مال هو سندي نورو نبر كفري تاي نورو منبر كل يخفلو لهم يرو اجي واحد عند سدرو ما يوصلهم نيم دايمون يوصلهم يرو اجبت غزي دما حنا مس مصنا دما مالسي ابوي بوزح لقداسنا تاي نورو مالسي سبورتي هو مالسي تمهرو طراي بلا نيرو مالسي حد ما عاد ذكر النيجيريا وناي دايمو مالسي ناي كالا اوتي على عود الدلغريغريس نمتاي قدام عليه وسخاي مالسي عزي خدته وحكا يترين جرا مالسي كما يلا قدام ما يكون صقايل ويك سعر سلازي عمن كاتراي قال لي مالتي اجي كم ذا ذكرنا بتغزيتي بطعم حريق مالتي كل صب جرا غبك عس قال اي وتس قدام اي زي انه يبالا بس زنا كتموكرو كاشي غاب زعدي اجي زغول وسا قال خلاي وسي حكا سكان غير قدام اي ديلي فاز زيت وتس قومي مالس اجي ذكرنا خماني بقى ثلاثه سومن يرمتا تاع دحري اول الدواله درا مالتي عبا اول الدواله مالتي كخوم سلسلنا برسيس لتقول كاين مسدني بقى نغو مزي نغو ترين جيميره نغو ترين يقبل بقى همزه حب تايمو غير مالك كسعنا لنا بلا تحساس وحيزه مالتي نابتاول الدركيده مالتي تعويته لا ابيني راح ثاني ايرلند ترى ايرلند برت مالتي اه سلاهم زبلك ابو هاكن ارتك زيتين كم مش على حروق وقت غير مش لهم زيت خمسه نيح غير بعد مش على وقت هي همز زبلني تصبوا كله غير هلو جن نه بويت أباي بلا حق سر واحد مش حلو كم زي كله خد جبر لك على بلا تحساس بالو مش حلو مالسي انتاي موي كم ز جدًا خون على له ز نيش اللي جرّ قال جري فلدي مش حلو تعبيس لزري تزعبي بعد سيرو مش حلو ولا مالسي سيو عندي مالسي أب تمرتي لفوي بلا نايرو كلايني قد ما كله خد جبرت لها بس كألك خد جبرت قالك مالسي زين زين كتبه يقول كان بال الرايز اللي هو مالتي بتعم تبغى بتعمين يا بحكي دست بال أكتر ما هو نحن عشلي تكس توا على دراي نامتينا كونا وخاء ما يكون سعري أبتشس سكسر لا يتشس ترين بس حكا دست بال يا بحكي دست بال كله ناس كتاش مالن أسكي من سيد أب أوتا بيجي كذا نا إيرلند أكاد خاطر ستف كيم قال جلس بس مع كله حبزي عادي زوزيكا أو خا خمين كي تاني هو أول ما بتعم مالسي بتعم تصبوني قول الدرجيران يرى مالسي عاد إنجليز وكيلة زو تورادر كو كنتشحن عسرت شوعة نعاد إنجليز وكيلة عبنا يكو قول الدرمورور تورادران يرى مالتي أبين يرتو الدر؟ يرتو الدر عب تليان يرى هو عب تليان يرى عب شاي عاد بها البوتا عو نير مالت جمت صارين يرو جمت صار مالتي جي كابكلو يمتصيهم كابتم بعد إنجليز كابستف على اللي بوتا يمتصو جي درجة كل تشه زخون سبعة على طول دل مالتي جي أو كاب قدام ما يسكب شاشة هو تيها كت مال تحلف مالتي أجت عمنا ربع يوتيها مالتي تاول دل نعد إنجليز ما مجمرة وكيلة وتورا دل كلها مالتي نعد إنجليز أت دايم تورا ديرة بقان تاد ما أطول دل بتوسا بقانت هذا خلنا يرمى طول الدر ساسيات هنا
ብናይ ውቅኻ ኣቲኻ ብውልቀይ ረብዓይ ኣትያ መፃረይ ማለት ኣብ ዓደ እንግሊዝ ነበረ ኣብ እንታይ ሞ ምስከርኩ ግን ኣብ ጥልያ ምስከርኩ ግን ብውልቀይ 15 ውፅ እያ ማለት እዩ ኣብ ታይሞ ድማ ብጋንታ ድማ ሳሳይ ውፅ እያ ማለት እዩ መዳልያ ወሲድና ብጋንታ ማለት እዩ ብናይ ዓዲ እንግሊዝ ታሽሙሲ ንዓዲ እንግሊዝ ወኪልኩም ሳሳይ ውፅ ሕጂ እዚ ናይ ኩሉ ዩሮ ማለት እዩ ኩለን ዩሮያን ሃገራት ነሮም ማለት እዩ ተሳተፈ ማለት እዩ ካብ ዝተፈላለዩ ሃገራት ማለት እዩ ካብ ፍራንስ ጀርመን ተን ዓበይቲ ሃገራት ዝበሃላ ማለት እዩ ከመይ ተሰሚዕካ ሕጂ ሃገር ደረጃ ብናይ ዓዲ እንግሊዝ ማለት ናይ ዓዲ እንግሊዝ ዘለብስ ናይ ዓዲ እንግሊዝ ወኪልካ ስለዝዛረብ ዘለካ ማለት እዩ ሳሳይ ውፅኦም ክትባርስ ከመይ ተሰሚዕካ ብጣዕሚ ሓጎስ ማለት ብጣዕሚ ሓጎስ ተሰሚዕኒ ንእሱ ከዓ ንዓይ ጥራይ ከይኮነስ ንኩላም ስድራይ ኣሰልጠንቲ ዝሕግዙኒ ነበሩ ማለት ብጣዕሚ ኮንፊደንት ይብኒ ማለት እዚ ከምዚ ክገብር ተኽኢለሲ ንካኣል እዩ ድብላ ተሓሳስባ ሒዘ ማለት እዩ ማለት ንዓ ትሬን ንገበር ኩላስ ዳርጋ 13 ወርሒ ዝኮኑ ትሬን ገይረ ኣላ ማለት እዩ ዝበልዖ ይርአ ረ ማለት ማለት ብዙሕ ኣይወፅኒ ነረ ከዓ ማለት ምፅ ኢለ ትምህርቲ ከይድ ምስተመለስኩ ትሬይኒ ይከይድ ማለት ከምዚ ካልእ ላይፋይል የብልካ ሓደ መዓልቲ ማለት እዩ ከምዚ ቁርብ ስሎ ከምዚ ክብድ ብለ ክዘናግዓሉ እዩ ትብለሉ ነገር ስ የለን ናዊ ካብ ትሬኒንካ ንትምህርትካ ካብ ትምህርትካ ንትሬኒንካ ሕጂቲ ላይፍ ሲ ቁርብ ናይ ሸሻ ላይፍ ኣይትረክብ እወ እሱ ቁርብ ክብል ይብል መብዛሕትኦም ዕቅተይ ከማ ብዚ ገሊኦም ደቋረፅዎ ማለት ከምዝሻለስ የብልካ ንትላይፍ የብልካ ግን እሱ ዩ ትቐንዲ ነገር ክትገብሮ ዘለካ ሲ ከምዚ ቀንዲ ክትወፃኢ ትኽእልኒ ኢካ ከምዚ ዕሩክትካ በርስተይ ፓርቲ ክከዱ ከለዉ ድኦም ወይ እንታይ ሞ ክከዱ ከለዉ ንስኻ ክትወፃኢ ትኽእልኒ ኢካ ይበለኒ እሱ ኣብኡ ተኸይድካ ደኺምካ ኣለካ ሪካቨሪ ኢናፋይ ትገብርኒ ኢካ ዘለካ ካልኣይ ነገር ድማ ክትደልዮ ደረጃ ክትበፅሕኒ ኢካ ግን ብጣዕሚ ተሓግቢሰ ማለት እዩ እንታይ ሞ ብመጠኑ ድማ እቲ ስፖንሰር ረኪበሉ ማለት እዩ ስፖንሰር ብሕጉዙን ረኪበሉ ማለት እዩ ትውልድ ፅቡቅ ምስ ገበርኩ ስፖንሰር ናይ ሶኮኒ ዝበሃል ነሮም ካምፓኒ ናይ እንታይ ሞ ካምፓኒ ናይ ሳኒ ሓጊዞም እዩ ማለት እዩ ንስ ማለት እዩ ሕጂ ሰብ ከም ጋንታ ድዮም ሒዞም ካስ ዋላ ሳፖርት ንዓኸይቦም እወ ሕጂ ብጋንታ ይኮነ መብዛሕትኡ ውልቂ ናይ ውልቂ ሕጉዙን ማለት እዩ ኣብቲ ውድድር ፅቡቅ ገይረ ማለት ሳ ጥራይ ከይኮነ ከዓ ኣብ ካልእ ውድድራት ከዓ ፅቡቅ ገብር ነረ ማለት ኣብ ካልእ ውድድራት ድማ ፅቡቅ ደረጃ ኣቱ ነረ ማለት እዩ ገሊኡ ትዕወተሉ ነረ ገሊኡ ቶፕ ስሪ ኣቱ ነረ ማለት እዩ ሕጂቶም ካምፓኒ ድማ ከምኡ እየ ንሪያ ሕጂ ከምኡ ዝተዓወትኩ እቶም ካምፓኒ ሕግዝን ኣለዉ ስካብ ሕጂ ማለት እዩ ስካብዚ ግዜ ዘለካ ግዜ ቅድሚ ኣዋርሕ ኣቢሉ ካብ ዓዲ እንግሊዝ ንኬንያ ከይድካ ትገብር እንታይ ብልጫ ስለ ዘለዎ ሕጂ ንኬንያ ከይድካ ማለትንያ ከድካ ትሬን ትገብረሉስ እንታይ ብልጫ ስለ ዘለዎ ሕጂ ኬንያዋን ምናልባሽ ነቲ ሰብ ዘይፈልጥ ናይ ጉያ ዓለም ዘይፈልጥ ኬንያ ዝበለፁ ጎይት ዘለዎ ቦታ እዩ ካብ ዓለም ማለት እዩ ንፋዓት ጎይት ዘለዎም ብዙሕ ውድድራት ዝተዓወቱ ኣብ ዝተፈላለየ ዲስታንስ ዝተዓወቱ ጎይት ኣለዎም እጂ መጀመርታ ዝኽእል ኩሉ 2018 ማለት እዩ ምስሓወይ ንዓርክተይን ገለ ማለት ኤክስፔሪንስ ክንገብር ማለት እዩ ሕጂ ሲ ኣነስ ኣብዚ ደረጃ ኣለኹሞ ከመይ ገይረ ናብታ ኔክስት ደረጃስ ከመይ ገይረ ይበፅሕ እዎ ሕጂ ንከምኡ ንክትርኢ ድማ ካብቶም ነቶም ዝበለፁ ቦታ ክትከይድ ክትገል ኣለካ ማለት ኣይንፈልጥ ናቲ ቦታ ኬንያ ከይደ ይፈልጥ ረ ቁሩብ ፍርሓት ከዓ ነሩ ጋጣሚ ማለት እንታይ ምትፈርሕ ግን ብዝካለና ሓደ ሰብዓትና ነይሩ ተሓጋጊዝና ማለት እዩ ኣብኡ ከይድና ምስኦም ትሬኒንግ ክንገብር ክኢልና ማለት እዩ እቲ ብልጫታት ዘለዎ ዝብል ኣብ ኬንያ ከድካ ትገብር ማለት ቀዳማይ ነገር እቲ ቦታ ሃይ ኣልቲቱድ እዩ ማለት 2400 ኣባብ ሲ ለቨል ክኾኑ ማለት እዩ እጂ ብጣዕሚ ፅቡቅ ንጎይቲ ማለት እዩ ኣትሌት ማለት እዩ ኣብኡ ቦታ ትሬኒንግ ክትገብር ካልኣይ ነገር ጉሩብ ኣለካ ትሬኒንግ ምሳኻ ዝገብሩ ንፋዓት ጎይቲ ማለት እዩ ንስኻ ዝገብሩ ካልኣይ ነገር ድማ እቲ ቦታታት ፅቡቅ ቦታታት ካኣለ ንክጎዮ ንክትጎዮ ቦታታት ብጣዕሚ ፅቡቅ ቦታታት ካኣለዎ ጅስ ብጣዕሚ ብልጫ ነይርዎ ካልኣይ ነገር ድማ በቃ ኮፍት ብለሉ ሶሻል ክትከውን ከለካ ትመሃረሉ ካኣሎ ሻሎ እጂ ሓደ መዓልቲ ኣነ ንፍዕ ሞ ካልእ ትምህርቲ ይድልየኒ ክትብል የብልካ ንሻለካ ካብ ዝተፈላለዩ ሰባት ትምሃር ክትብል ኣለካ ማለት እሱ ዩ ትብልጭ ጉያሲ እሱ ዩ ትብልጭ ንስኻ ትዕወትኩን እምበር
እቲ ዝዓበየ ተወዳደራይ ከመይ ገይሩ ይዕወት ወይ ከመይ እንታይ ይገብር ወይ እንታይ ክበልዕ ከመይ ዓይነት ትሬኒንግ ይገብር እዚ ኩሉ ግዜ ደልዮ እንታይ እዩ ነገራት እዩ እጂ ምስ ኬንያ ከይድካ ክትሪኦ ከለካ ጥቆም ኮፊልካ ክትሪኦ ከለካ ብጣዕሚ ብዙሕ ነገር ትመሃር ማለት እዩ ይብል ኣነ ጠቂመ ንብሎ ትብል ሕጂ ስኻ ማለት ሕጂ በዚ ጋጣሚ ትባል ንባዕሉ ሶሪታ በዚ ጋጣሚ ትባል ውድድር ነርካ እንደገና ብዝሓለፈ እውን ከምዝበልናዮ ኬንያ ቅኒኻ ከምፅ ዝገበርካ ትማሊ ውድድር ጠቂምካ ብጣዕሚ ማለት ትማሊ ኣጋጣሚ ካልኣይ ወፅ ኣብቲ ውድድር ማለት ዓብይ ውድድር ሕጂ ብጣዕሚ ዓብ ውድድር እዩ ነሩ እቲ ውድድር ማለት ኣብ ናይ ብሪትሽ ትራያል ማለት እዩ ኣብቲ ቢ ሬስ ካልኣይ ወፅያ ማለት እዩ ግን ብጣዕሚ ጠቂሚኒ ይብል ነ ትሬን ዝተምሃርክዎ ማለት እዩ እቲ ትሬን ሕጂ ዝገብሮ ነበርኩ ኣብዚ ገሊኡ ዝገብሮ ነበርኩን ኣብ ኬንያ ዝገብሮ ነበርኩ ትሬኒን ክቅይሮ ክኢለ ገሊኡ ትሬኒን ዝገብሮ ነበርኩ ማለት ከምዚ ብዙሕ ዝጠቅም ኣይመሰለን ኣብ እንታይ ምከለኹ ማለት እዩ ኣብ ኬንያ ከለኹ ግን ምስ መፀኹ ምስ ተመራእኽዎ ከመይ ከምዝሰርሕ ምስ ረኣኽዎ ገለ ክቅይሮ ክኢለ ማለት እዩ ትሬናት ማለት እዩ ክቀይሮ ክኢለ ካልኣይ ነገር ድማ እንታይ ካብ ኬንያ ቀሊ ነገር ዝተምሃርክዎ ዘለዎ ትብል በቃ ዲስፕሊን ክህልወካ ከምዘለዎ ማለት ስነስርዓት ክህልወካ ከለዎ ኣብ ኩሉ ትገብሮ ማለት እዩ ኣብ ጉያ ጥራይ ክኮኑ ኣብቲ ሪካቨሪ ትገብሮ ነገራት እሱ ገብሮ ነረ እንደ ግን ሞር ዝያዳ ክገብሮ ጀሚረ ማለት ጠሙ ከምዘለዎ ካልኣይ ነገር ድማ ማለት ሕማቅ ገይረልካ ተስፋ ዘይምቁራፅ መብዛሕትኦም ኣብ ዝተምሃርክዎ ማለት ኣብኡ ከልካ ናይ ኬንያ ትሬን ከሎ መብዛሕትኦም ብዙሕ ነገር የብሎም ብዙሕ ማለት እቲ ዝድለ ነገራት የብሎም ግን ብጣዕሚ ዲስፕሊን ሰባት እዮም ብጣዕሚ እቲ ፋሲሊቲስ ኣበይ ይበልፅ ኣብኡ ዶ ኣብ ማለት ምስቶም ተወዳደርቲ ኣብ ኬንያስ ኩል ከምዝበልከዮ ኣብ ሙሉእ ዓለም ውርያት ተቀዳድምቲ ጉያ እግሪ ኬንያ ወይነ ግን ከምቲ ብዛዓዲ ትረክብዎ ፋሲሊታት ረክብሎ ትብሎ ናብዚ ከምዚ ዓወተ ብዙሕኖ ሓደ ዘረባ ወ ሓንቲ ኮም ፋሲሊቲ ዝበሃል የብሎም ከምዚ ምሻለካ ከምቲ ፋሲሊቲ ከምቲ ድለ ምስዝመሳሲልካ ማለት እዩ ምስ ናይ ኤሮጵያን ሃገራት የብሎምን ኣነ ድብል ብጣዕሚ ማለት ብጣዕሚ ፃዕራማ ሰባት እዮም ምሻሎ ብጣዕሚ ክንዕወት ኢና ድብል ኣተሓሳስባ ስለ ዘለዎም ናብቲ ደረጃ ይኣትዉ ማለት እዩ ማለት ናብኣብ ውድድራት ይዕወት እዩ ማለት እዩ ከምዚ ዕጥቂ ናይ ዕጥቂ ነገር ኣይኮኑ ሳ ጉያስ ናይ ዕጥኒሕ ክዕልወካ ኣለዎ ምሻሎ ብሊቭ ክትገብር ኣለካ ክተኣምን ክትገል ኣለካ ኣነ ክገብሩ እየ ክትብል ክትገል ኣለካ መብዛሕትኦም ሰባት ምናልባሽ ኣብዚ ዓዲ ከምኡ ብሊፍ የለ ምሻለካ ካልኣይ ነገር ድማ ከምዚ ብዙሕ ዲስትራክሽን ኣለካ ኣብዚ ማለት ብዙሕ ርብሸካ ነገራት ዛሉ ናብዚ ከይደ ትብል ኣብ ኬንያ ግን ከምኡ ይኮነ በ ጉያ ተኮይኑ ማለት ጉያ ክኮኑ ኣለዎ ስለዝብሉ በቃ ተኺሎም ምስ እዮም ዝገብሩ ማለት እጂ ሓደ መዓልቲ ንሰባት ገሊኦም ሰባት ቁርብ ክስችዎም ክኸውን ይኽእል ወይ ክገብሩ ይክእሉን እዮም ግን እቲ ሜንታሊቲ እንታይ ሞ ክትከውና ትክእል ኣለካ ክትክእሎ ትክእል ኣለካ ወይ ክትመሃር ኣለካ ከመይ ጌርካ ከምትኽእሎ እስኪ ካብዚ ተመክሮታትካ ማለት ኣብ ኬንያ ከድካ ብዙሓት ንፉዓት ሪኢካ ካብ ሕጂ እውን ብዙሓት ፈርዩ ኤርትራውያን ክህሉ ይኽእል እዮም ወይ ከዓ ነዚኣቶም እንታይ ክትብሎም ትኽእል ወይከዓ እንታይ ስ ከምዝተየና ከምዝገና ክንዕወት ንኽእልና ከም ኤርትራውያን መጠን ከምዚ ከም ዘለና እትብሉ ነገር እንታይ ኣለስ ኣብ ማለት እቲ ብዙሕ ናይ ኬንያ ዝረእኽዎ ኣነ ማለት እዩ ንኤርትራውያን ከዓ ተላለዩ ነረ ኣብ ውድድራት ኣጋጣሚ ብዙሓት ተወዳደርቲ በዓል ዘርሰናይ ድዩ ኣማንኤል መሰለ በዓል ክብሮም ተወዳሪዮም ነሮ ኣብ ዝተፈላለየ ውድድራት ማለት እዩ ኣብዚ ናይ ወርልድ ሻምፒዮንሽፕ መፅኦም ከለዉ ድማ ኣጋጣሚ ተሓጋጊዘ ነረ ናይ ኣቀባሊ ነረ ማለት እዩ ኤርትራ ኣብ ናይ ኤርትራ ኣብቲ ናሽናል ቲም ማለት እዩ ማይ ኣነ ቀንዲ ዝብሎ ማለት ከምዚ ብዙሕ ናይ ኤርትራ ነገራት ማለት ብውሕዶ ነገር እቲ ምስልጣን ንኣብነት ኣሰልጠንቲ ኤክስፔሪንስ ዘለዎም ክህሉ ክእሉ ኹም ዘለዎም ማለት እዩ እቶም ኣሰልጠንቲ ናይ ጉያ እግሪ ማለት እዩ ካልኣይ ነገር ድማ ከምዚ ውድድራት ክኦርጋናይዝ ክኸውን ሻሎ ዝተፈላለዩ ውድድራት ኣለዎ ካብ ናእሹ ክጅምሩ ክእሉ ከለዎም ዘለዎም እንሻሎ ጉያሲ እቲ ኣብ ኬንያ ናእሹ ይጅምሩ እቶም ዝረኣኽዎም ማለት እዩ መብዛሕቶም ዝረኣኽዎም እቶም ናእሽቱ ውድድራት ኣሎ ናይ ናእሹ ዝገብርዎ ከምኡ እንዳበሉ ይጅምሩ ማለት እዩ እቲ ከምኡ ክብል ይደሊ እስኪ ካብ ናህና
ማለሲ ንፋዓት ወላለት ለሆና ካብ ቀደም በዓል ግርማይ ቁሪ ከመወል ሕጂውን ዘርሰናይ ቶብ ናይ ሓትናው ናይርሳውን ዘርሰናይ ብዓብዩ ኣሎ ማለት እዩ ካብዚኣቶም ሲ ከምዚ ክኾኑ ወይከዓ ከምዚ ቀሲመ ትብሎ እንታይ ኣሎ ቀሲመ ክብሎ ብዙሕ ነገር ቀሲመ ክብል ይኽእል ማለሲ እቲ ብሕልፊ ሓደ ሰብ ካብ ምስ ናትካ ሃገር ተመፂኡ ብጣዕሚ ሞቲቬት ይገብረካ ማለት እዩ እንታይ እዩ ትብል ማለት እሶም ክገብርዋ ትኽኢሎም ስ ኣነ ከዓ ክኽእል እየ ማለት ከምዚ ሓቦ ትገብር ኢኻ ምስ ንዖም ትሪኦም እንታይ ከም ዝገብሩ ማለት ካልኣይ ነገር ካዓ ክተኣምን ዘለካ ማለት እሶም ሰባት እዮም ክማኻ ማለት ምስሶም ከምዚ ገይሮም ተገይሮም ተገይሮም ሲ ኣነ ከዓ ክገብሩ እየ ትብል ማለት እዩ ካልኣይ ነገር ካ ተተላለዩካ እዮም ዝዓበ ነገር ምሻሉ ቀሪብካ ክትሓቶም ትኽእል እንታይ ክገብር ከም ዘለካ ሕጂ ብከምኡ ድማ ምኽሪ ይውካ እዮም ብዝተፈላለዩ ዝተላለኽዎም ድማ እቶም ኤርትራውያን ጎይቲ ምኽሪ ሂቦም እዮም እንታይ ክገብር ከም ዘለኒ ማለት ከምኡ ነገራት ምኽሪ ሂቦም እዮም ሓደ ካብቲ ምኽሪ ዝሃቡና ሕጂ ዩኒቨርስቲካ ምስ ወደካ ናብ ጉያ ክተድህብ ከም ዘለካ ማለት እዩ ኩሉ ሰዓትካ እንታይ ግዜካ ንሪኢካ ኣብኡ ክትፀቅጥ ከም ዘለካ ፀቂጥካ ድማ ከመይ ከም ትገብር ንክትሪኦ ማለት እዩ እጂ ኣነ ንባዕለይ ለውጥ ሪኦ ኣለኹ ማለት ኣብ ነብሰይ ለውጥ ሪኦ ኣለኹ ኣብ ውፅኢተይ ድማ ሪኦ ኣለኹ ብዓብዩ እዚ ናይ ትማሊ ካልኣይ ወፅእካ ትብለኒ ኣለካ ካብ ሕጂ ትማሊ ሕጂ ካልኣይ ዝዋርዒ ወፅእካ ኣለካ ካብ ሕጂ ናበይ ናይ ስተብ ክኸይድ ሕጂ ናተይ ፕሮግራም ዘሎ ኣብዚ ሰዓት እዚ ናይ ኮመንዎልት ጌምስ ኣሎ በርሚንግሃም ዝካየድ ውድድራት ሕጂ ንዑ ኤም ዝገብር ኣለኹ ማለት እዩ ናተይ ኣብኡ ኳልፋይ ገይረ ንዓዲ እንግሊዝ ወኪለ ክዋዳደር ደሊ ማለት እዩ ትውድድር ካልኣይ ነገር ድማ ኣብ ወርልድ ሻምፒዮንሽፕ ኣብ ናይ ዝካየድ ውድድራት ማለት እዩ ኣብኡ ድማ ሰዓት ኣምፅአ ኣብኡ ክዋዳደር ደሊ 2020 ዝመፅእ ዓመት ዘሎ ማለት እዩ ብናይ ካልእ ውድድራት ድማ ኣሎ ናይ 21 ኪሎ ሜትር ዝካየድ ኣብ ወርሒ 3ለስተ ዝካየድ ውድድራት ኣሎ ብከምኡ ድማ እቲ ሰዓት ኣምፅአ ክሳተፍ ደሊ ማለት ናተይ ዕላማ ኣብቲ ዓብ ውድድራት ካኣቱ ወኪለ ኣብኡ ድማ ክዕወት ደሊ ኣብ መዳልያ ክዕወት ደሊ ብጣዕሚ ፅቡቅ ፓውላ ሓውና እግዚኣብሔርካ ይሓግዝካ ዝኩሉ ትገብሮ ዘለካ ዓወት ቀሊል ኣይኮነን ካብ ሕጂ እውን ዓወታት ከም ትጓናፀፍ ኣይንጠራጠርኒ ኢና እስኪ ምልስ ኢለ ኣብ ናይ ትምህርትካ ጉዳይ ክኸይድ ኣብ ዝሓለፈ ዓመት ግራጁዌሽን ጌርካ ኣብ ምንታይ ዝተኮረ እዩ ነሩ ሕጂ እናተይ ዝተኮረ ነበረ ክልተ ጆይንት ኦነር እዩ ነሩ ማለት ኣብ ሓንቲ ዘተኮረ ከምዚ ኮርስ ኣይነበረ ቢዝነስ ማነጅመንትን ስፖርት ሳይንስን ነሩ ማለት እዩ እጂ ጆይንት ኦነር ኣብ ክልቲኡ ናይ ስፖርትን ናይ ቢዝነስ ዘተኮረ እዩ ዝነሩ ሕጂ ኣይናይ ሕጂ ንዓካት ብልጫ ዝነበሩ ሲ ኣብ ናይ ስፖርት ድዩ ዋላት ናይ ቢዝነስ ማነጅመንት እዎ ማለት ኣነ ተገዳስነት ነሮም ናይ ከመይ ቢዝነሳት ከመይ ይሰርሕ ብዝተፈላለዩ ነገር ክመሃር ደሊ ነይሮ ማለት ናይ ቢዝነስ ማለት እዩ እጂ ኣብቲ ዩኒቨርስቲ ምስ ከርኩ ድማ እሱ ቀሲመ ክብል ይኽእል ማለት ብዙሕ ፍልጠት ነይርዎ ብዝተፈላለየናይ ዝተፈላለየ ካምፓኒታት እንታይ ከመይ ገይረ ንሰርሓ ከመይ ኦፕሬት ይገብራ ማለት ብዙሕ ተማሂረ ናይ ስፖርት ሳይንስ ዝገበር ኩሉ ምክንያት ድማ ብሓፂሩ ሞር ክመሃር ስለዝደለኹ ከመይ ናይ ነብስኻ እንታይ ይሰርሕ ማለት ብዲቴል ማለት ኣስፊሑ ዝዛረብ እዩ ስፖርት ሳይንስ ማለት ናይ ኢንጀሪ ድዩ ናይ ባዮሜካኒክ ዝተፈላለዩ ነገራት ዝዛረብ እዩ እሱ ድማ ነብሰይ ክጠቕመኒ ኢለ ዝገበር ኮይ ኣብ ንመፃኢ ድማ ሓግዘኒ ዝኽእል እዩ ማለት ከም ስፖርታዊ ጥራይ ኮካሲ ከም መፃኢ ከም ካልእ ክትሰርሐሉ ትኽእል ሞያ እዩ እጂ እሱ ቀሲመ ክብል ይኽእል ፖል ክልልቲኡ ኣንቶ ግሊዝና ነርና ሕጂ ኣብዚ ናይ ትምህርትካ ጉዳይ ተዓዊተሉ ባስ ክልልቲኡ ካ ተካይዶ ነርካ ስፖርትን ትምህርትን ኣብ ናይ ትምህርቲ ካ ቦቕዕ ኮይነ ተዓዊተሉ ድልካ ንኣቶ ስራፊል ሕጊስካ ዮምዶ ድልየት ዝነበረ ቦካ እስ እዩ ዕላሙ እቲ ናይ ትምህርቲ ነይሩ ምስ ገበርካ ወዲእካ ዋላ ውሽጢካ ውን ዕጋበት ኣለካ ተዓዊተሉ ዶ ትብል ሰካሕ ጉዳይ ብጣዕሚ ማለት ኣብ ኣቦና ዋላ መጀመርታ ኣብዚ ክንመፅእ ከለና ኣብ ዳርጋ 2009 ክንመፅእ ከለና መጀመርታ ዝብለና ማለት ትምህርቲ ፀወጡ ይብለና እዩ ማለት ትምህርቲ ፀወጥኩም ክሰርሕኩም ዘለኩም ኣብ ትምህርቲ ዩኒቨርስቲ ክትከድኩም ዘለኩም ከምኡ እዩ ዝብለና እዩ
እጂ ማለሲ ካልኣይ ድማ ንዕኡ ጥራይ ንፋዘ ጥራይ ከይኮነሲ ንዓይ ኢለ ገይረ ሻሎ ንስድራኻ ትገብሮ ብጣዕሚ ፅቡቅ እንዲ ማለሲ ንስድራኻ ትሕግሶም ፅቡቅ እንዲ ግን ንዓነ እውን ባዕለይ ክገብሮ ደሊ ነይረ ማለሲ ኣብ ታዕሊ ደረጃ ኩሉ ክልቲኡ ማሊእ ክኸይድ ከም ዘለኒ እንታይ ምገብር ነይረ ማለት እዩ ኣብዚ ዓዲ ሕጂ ሲ ማለስ ቀሊል ኣይኮነን ኣብ ሓደ ዝኾነ ካምፓኒ ክትቤት ከለካ ናትካ ባክግራውንዲ ኣገዳሲ እዩ ሕጂ እቲ ትምህርቲ ኣብ ከምኡ ምብፅሕካ እንታይ ሓገዝ ዝረኣይ ካሉ ናይ ስፖርት ማለት እየ ስፖርትካ ኣለካ ብዓብ ኣብ ናይ ትምህርትካ ናትካ ከምዚ ምብፅሕካ ሲ ኣብቲ ዝኮነ ብስፖርታዊ ነገር ድንገለሲ እንታይ ለውጥ ርኢ ካሉና ሕጂ ከምዚ ኣድቫንቴጅ ኣለካ ዝብል ምሻሎ እጂ እንታይ ሎ ፅቡቅ ንዩ ግራጅዌት ክትገብር ማለት ግራጅዌት ተገርካ ናትካ መፃኢ ተፅቡቆ ኣለካ ማለት እዩ ናትካ መፃኢ ኣብ ተማሓይሾ ኣለካ ማለት እዩ ብጎኑ ጎኑ ድማ እስኻ ድማ ኣትሌት እየ ክትብሎም ከለካ ምሻለ ኣብ ኢንተርናሽናል ኣትሌት ክትብልኦም ከለካ ንስኻ ኣድቫንቴጅ ኣለካ ካብቲ ካልኣይካ ማለት እዩ ካብቲ ካልኣይ ሰብ ስፖርት ጥራይ ዘሎ ሰብሲ ብስፖርት ጥራይ ዘለዎ ንስኻ ሕጂስ ኤክስትራ ኣለካ ሕጂ ንኣብነት ክልተ ሰባት ክመርፁ ተኮይኖም ንኣልነት ማለት እዩ ኣብ ስራሕ ዓለም ተኸይድካ ማለት ሲ ኣነ ስፖርት ጥራይ ኣነ እዚ ጥራይ ኳሊፊኬሽን ኣለኒ ኣይኮነ ዘለኒ እዚ ድማ ኣለኒ ማለት ስፖርት ኣትሌት እየ ክትብሎም ከለካ እታ ኣትሌት ድማ ናትካ ክሪእዎ ከሎ ኣበይ ደረጃ ከምበፂሕካ ኣበይ ክትከይድ ትደሊ ንዓኻ ኣድቫንቴጅ ኣለካ ብል ማለት ተመራፂ ኢኻ ማለት ተመራፂ ኢኻ ይብል እስኪ እንዳተዋዳደርከ ከለካ ኣብ ትምህርትካ ውን ነርካኣተኪርካ ተተክሮ ነበርካስ ዓይነ እዩ ቅዳም ንትኮ ነበርካስ ዓይነ እዩ ክልቲ ማዕረ ድዩ ዋላስ ኣነስ ቅድም ዝተከቡ ድሞ ሽዑ ዝተርካ ድ እንታይ ዝተክሮ ነበርካስ እንታይ ክልቲኡ ጎኑ ጎኑ ክትገብሮ ከምዘለካ ክትገብር ኣለካ ግን ግዜ ኣለዎ ሕጂ ንኣብነት ማለት ውድድር እቲ ዓብ ውድድር ሰሙን ሰሙን ድመፅ ውድድራት ኣይኮነን እቲ ውድድራት ማለት እዩ ሕጂ ውድድር ሰለስተ ወርሒ ይህልወካ ድሕሪ ሰለስተ ወርሒ ውድድር ህልወካ ዓብ ውድድር ህልወካ እቲ ናትካ ስታዲ ድማ ኣብታ ግዜታት ፈተና ምናልባሽ ይህልወካ ንኸውን ንኽእል ሕጂ ኣብ ጉያ ዕሪኻ ፀቂጥካ ክሰርሐሉ ትኽእል ኢኻ ማለት ዕሪኻ ትሬን ትምህርትካ ከይገደፍካ ከይኮነስ ጎኑ ጎኑ ክትገብሮ ትኽእል ኢኻ ግን ኣብቲ ጉያ ክትፀቀም ትኽእል ኢኻ እጂ ንኣብነት ፈተናታት መብዛሕትኡ ዝመፀሉ ኣብ ናይ ዩኒቨርስቲታት ወርሒ ኣርባዕተ ወርሒ ሓሙሽተ እዩ እጂ እዚ ወርሒ ኣርባዕተ ወርሒ ሓሙሽተ ክመፀካ ከሎ ንስኻ እንታይ ክትገብር ትኽእል እቲ ስኻ ውድድራት ትገብሮ ክትቕንሶ ትኽእል ማለት እቲ ውድድራት ትገብሮ ማለት እዩ ኣብ ውድድራት ትሬኒንግ ክትገብር ትኽእል ኢኻ ፀገም የብልክን ግን እቲ ውድድራት ናትካ ትቕንሶ ማለት እዩ እቲ ውድድራት ትገብሮ ኣብቲ ግዜ እቲ ድማ ድማ ተዓብ ውድድራት የለን ኣብ ናይ ኣትለቲክስ ማለት እዩ ተዕባ ኣትለቲክስ ወርሒ ሸውዓተ ወርሒ ሸሞንተ እዩ ሕጂ ንስኻ ፀቂጥካ ትሬኒንካ ትሰርሕ ግን እቲ ትምህርትካ ንኤግዛምካ ትዳሎ ማለት እዩ ሓደ መዓልቲ ግን ኣሎ ግዜ ክልቲኡ ዝኾነሉ ማለት እዩ ክልቲኡ ማለት ዓብሉካ ግድን ድማ ክትውዕ ክትገብሮ ኣለካ ሕጂ ማዕርኢማዕርኢክትከድካ ክትሪኦ ክትክእል ኣለካ ኣነ ዝብል ማለት ፕሮግራምካ ተሰሪዕካ እታ ፕሮግራምካ ድማ ፈሎ ተገርካያ ተስዒድካያ ክትገብሮ ትኽእል ኢኻ ዘይትገብሮ ምክንያት የብልካ እንታይ ሞት እያ ብጣዕሚ ፅቡቅ እስኪ ክምለስ እየ ናብ ሓውካ ማንታኻ ኣለካ ማንታኻ እውን ተወዳዳራ እዩ እስ እውን ንዓናይ ሰብ የለን ኢሉ ኣብዚ ውድድር እዛ ኣሳቲፍካ ኣብ ሓደ ደረጃ ዲኹም ትጎይስ ዋ ተፈላለዩ ኣብ ሓደ ደረጃ ኢና ክልተና ንወደር ኣብ ማለት ዋላት ውድድራት ንገብሮ ኩሉ ሻዕ ተመሳሳለ እዩ ማለት ኣነ ሓሙሽተ ሻሕር መዓልቲ ገብር ኮይኑ ንስኹም ይገብር ያ ክልተና ብሓንሳብ ኢና እንታይ ንገብር እቲ ሓደ ስለዝኾነ ድማ ክልተና ብሓንሳብ ትሬኒን ንገብር ማለት እዩ መብዛሕትኡ ግዜ ኣብ ትሬኒን መብዛሕትኡ ዝገብሮ ኣሰልጣኒና ትሬኒንግ ክበልና ከሎ ድዩ ገለ መብዛሕትኡ ብሓንሳብ ኮይና ኢና ንገብሮ ማለት ተሃላለኪ ኢና ግን መብዛሕትኡ ግዜ ተሓጋገዘሉ ግዜ ይበዝሕ ምሻሉ ናብዓቢ ትሬኒን ብጣዕሚ ከቢድ ተኮይኑ ንተሓጋገዝ ክልቴና ማለት እዩ ብመጠኑ ድማ ከምዚ ትምህርቲ ተሎ ዝኮነ ምትሕጋዝ ድማ ንተሓጋገዝ ኢና ክልቴና ማለት እዩ
ሕግዘካ ይሓውት ኣለካ ብልጫ ኣለዎ ትብል ሓውሃዊ ምስታፉ ከምዚ ብልጫ ረኪበሉ ትብለሉ ብጣዕሚ ማለስ እቲ ምሻለካ ካልኣይ ኣለካ ንስኻ ካልኣይ ኮይኑ ብሓንሳብ ኮይኑ ዝገብረሉ ሕጂ ምሻሎ ሓወይ እዚ ከምዚ ክገብር ተኸሳኣነካ ክገብራ እየ ትብል ምሻሉ ብልጫ ብጣዕሚ ኣለዎ ብል ምሻሉ ኣሳይመንት ዘይተረዳእትን እንተላ ወይ ማለት ኣነ ደይ ፈልጣት ኮይነ ንሱ ሓግዘኒ ብሎ ወይ ኮሙኒታት ማለት እዩ ንሱ ድማ ብመጠኑ ድማ ንሱን ባዕሉ እውን ኣብ ዩኒቨርስቲ ወዲ ሕጂ ክልቴና ንተሓጋገዝ ማለት እዩ ብጣዕሚ ፅቡቅ መንፍዕ ኣብ ጉያ ክልኦም ናይ ሓደ ዓይነት ናይ ክስያም ትዋላ መንፍዕ ኣብ ክልቲኹም ባዕላ ስከ ሓሳእቲ ሰዓታት ዘለኒ ኣነ ይብል ማለት ሰዓት እንዲ ሕጂ ኣብቲ ውልድራ ድክልኮ ኣነ ይብል ማለት ንሱ ንፉዕ እንዲ ከዓ ግን እቲ ሰዓታት ዘሎ ማለት እዩ ሰዓታት ዝጎይኮ ካብኡ ንላዕሊ ፋስት ጎየ ኣለኩ ሰዓታት ማለት እዩ ገሊሎ ድማ ከምዚ ዲስታንስ ሕጂ ንኣብነት 5 ኪሎ ሜትር ሕጂ ሱ ካባይ ንላዕሊ ኣለዎ ሰዓት ማለት እዩ ኣብቲ ውልድራት ኣብቲ ኢንተርናሽናል ውልድራ ኣይከደን እምበር በቲ ሰዓታት ኣነ ብታይሞ ኣነ ድኸልኩሉ ሰዓታት ንስኣነ ዝኸልኩሉ ውልድራት ንኣብነት ንሱ ኣይከደን እቶም ውልድራት ኣነ ኣሎ ድማ ገሊ ድማ ንስኻ ደይከትከይ ከዓ እሱኻኣለዎ በርተ ትኮኒርኩም መና ከም ነፍርዕ ተረጋገፀ ሩ ኒኻ ማለት ናይ ጉያ ነገር ድማ ከምዚ ናይ ሓደ ዓመት ጥራይ ኣይኮነን ሕጂ ሓደ ዓመት ብጣዕሚ ፅቡቅ ኣነ ክገብር ይኽእል ንሱ ድማ ዝመፅእ ዓመት ብጣዕሚ ፅቡቅ ክገብር ይኽእል ማለት እዩ እቲ ኣብቲ ዓብ ውድድራት ኢንተርናሽናል ዝኸድ ኩሉ ግን ኣነ ይብል ማለት እዩ ኣብቲ ሰዓታት ድማ መብዛሕትኡ ሰዓታት ዘሎ ድማ ኣነ ናተይ ሰዓት ዝበልፅ ኢልወይ ስኻት ንፍዕ ማለት እዩ እስኪ ንድሕሪ ናብ መጀመርያ ሕቶ ክመልስካ ኣብ ናይ ስፖርት ዛ ናይ ስፖርት ፀቀላ ተጣዕሰኒ ሓኪትኒዎ እንታይ ስምዓካ ሕጂ ካብ ስፖርቲ ናይ ማስ ቀላ ይኮነ ፉትቦል ተፅዋዕታ እዩ ካብኡ ምውፅኻስ እንታይ ስምዓካ ናተይ ኣይኮነን ነይሩ ክብል ጥራይ ይኽእል ምሻሉ ዝጣዓሰሉ ነገር ኣይኮነን ማለት ተቅፅሎ ኣይፈለጥኩን ተቅፅሎ ማለት ምናልባሽ ፅቡቅ ገብር ይኽእል ምናልባሽ ገብር ኣይክእልን ግን ንዓይ ኣምላኽ ዝበላ ናይ ጉያ ነራ ታ ጉያ ምግባረይ ድማ ሕጉስ እየ ማለት ብዙሕ እንታይ ምርኪበሉ እዩ ማለት ብዙሕ ፍልጠት ቀሲ ቀሲንብሉ እየ ማለት ሰባት ተላለዮም ኣብቲ ስፖርት ዓለማት ገለ ኩሉ ማለት እዩ ኣብ ስደት ምህላውና ንስኸውን ኣብ ስደት ቀሊል ኣይኮነና ዚ ብዙሕ ነገር ይሽግር ዘጋጥመካ እስከ ብከምዚ ስደተኛ ብምዃንካ ከም ዝተሰሚዕ እንትብለሎ ኣብዚ ውድድራት ቀሊል ኣይኮነ ማለት ወይ ንድሕ ድጎል ትርከ እጂ ቀሊ ቀሊል ኣይኮነን ማለት ንስኻ ብሕልፊ መጀመር ካብቲ መጀመር ኩሉ ኣብ ማለት ከምዚ ላንጎጅ ባርያ ኣለካ ከምቋንቋ ንኣብነት ቁርቢ ከብደካ ይኸውን ፅቡጌካ ክትረዳ ይትኽእል ምስቶም ኣሰልጠንቲ እጂ ኣነ ብዝከኣለኒ ንሱ ከምዕብሎ ፈቲን እየ ብዝከኣለኒ ድማ ንሱ ይሰርሐሉ ኣለኹ ንክምዕብል ማለት እዩ ቋንቋ ኢና ክመሓይሽ ንታይሞ ክመሓይሽ ብጀካ ንሱ ኣብ ጉያ ዓለም ዝብሎ ጉያ ብእግርካ ጥራይ ብእግርካ ተውፀካ ማለት ሓደ ሰብሲ ዝኾነ ክብለካ ይኽእል ወይ ንስኻ ከምዚ ግን ንስኻ እግሪ ተለሃካ ንስኻ እታ እግርካ ጌርካ ትዕወት ተኽኢልካ ወልሓንቲ ፀገም ይብልካ ማለት ኩሉ ተበዳሂ ይብል ዓቅሊ ጌርካ ተጌርካ ሲ ብክእል ፖርሓወይ ብጣዕሚ ደስ ዝብል ዕላል ማለት ነዊሕ ኮ ብቀፀልና ነርና ኣብ መፃኢ ግን ተስፋ ይገብር ንስኻ ጥራይ ደይኮንካ ምስ ካልኣይካ ማንታኻ መፂኢኹም ዓወት ጨቢጥኩም ብሓንሳብ ኮፍና ንዕለሉ ግዜ ተስፋ ይገብር እስኪ ኣብ መጨረሻ ከም መንእሰይካ ከም መንእሰይ መጠን ንመንእስያት እንታይ መልእኽቲ ተመሓላልፎ መንእስያት ከመሓላልፎ ዝደሊ ማለት ከም መፃኢና ቀሊል ንኸውም ምእንትን ከምዛ ፕሮግራም ትብሎ ማለት እዩ እቲ ግዜ ዘለና ፅቡቅ ጌርና ክንጥቀመሉ ከም ዘለና ማለት ኩሉ ሰብሲ 24 ሰዓት ኣለዎ
24 ساعه كمي يركا مانج تغبر اي تتربي نغر مالته نغر مالته مانج تغبر تهونكا كله كتعود تغليها يبل مالتي اجي بزكاء لك عم تنسي البروجرام تسمو غير كاوتيها كتسعوهم زلكا زونه فيجن تلكا زونه علامات تلكا سي كت كتار مو تخليها زي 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 كان نغير يلا جس تسمو غير كا تكومن تلكا ساعات تسمو غير كا تكومن لهم زلكا يعني لنقول حويك متابلنا كبرات خاتاتلتي مربنا مسبول صنحنا على لا بس فتينا لنا ابزمت صغار الرحم سلام كنا بسلام على خبرنا بروشيت. قليل متعي قليل متعي قليل متعي.